أزي دمتهم دمت سلفن هذا إيرترا دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرين هذا تزغر مدبيو أزي دمتهم دمت سلفن هذا إيرترا سلام كبرات سمعتي كم يكنيكم أزي دمت سلفن هذا إيرترا لو حموس شدشت حملك تشحن عشر شوعتنيو فنونا مكتال غطعمكم تحسنا خمس سعبيو كموترو فلا ما يتحسنا سمناوي في تاميتات زينايو سعيبو تقعو زارفيتكا تسلال مدلايكا زي ترفي أبتحت الزبل صحف أكال فنونا خونيو مزاني تعم زيماون انقلتنا ايو زخبركم سمعتنا سنة مكتال كونو لكم دا تمننا كتكتاتو لنا بخبرنا عدم حجي نفلا ما يتحسن مدبنا كم رحكم سمناوي نتفتات زينا حبرات إمارات عرب أبي من زحزتو ما قدست يوم زبلتهم أسراتنا بإيرترا تقعز مهلاواه هيومان رايتس ووش تبع التطبع التكال قلتو تاقراو تكال بحموس عسران كتن سنة أبزوتو مقلسي أبي من بقوداي حوتي بزتاح حازي أربعته تهتعد مزركبون بوحدو 40 ساعة يمناوان كمستقيدو بمملكات أتوم زبزعو بحيثات تتا حبرات إمارات وسيدوم دهيو كبتفو وغنزيبو حبرات إمارات كابزي أتوم زيادة يقدس يوم زبلتهم أسراتنا بتي أبي إيرترا زركبو دراوي معسكرة كم زق عزات تيمن تبتو أساخي تكس حبرات إمارات عرب زي كاتي ممعرفو نفرتن ودبن عسب أبي من زكايد زولو متكعتات تتقملو مهلاوة أبكبابي عسب بنو تهدرات ميتي سعودي عرب أبسدت زركب منقستي يمون تسالتن كم زلا بتلقاقا ميكي بلت بتقلالي حلقة ستاف سراوي جرنال فرناندو أي هادري مارتين زيزم الرحلة على واو تهدراوي لإسبانيا أب جيبوتي كم تبصحي وتهدراوي من جتات حبيروم تل على واو تهدراو أزازي إسبانيا أبتنا جيبوتي عدوتو أب تهجر أب زركب معسكر حيل أير هاجرو خم تبصحي زحبرو تو من جتات نجرا من قدوين مسو تهدراوي سبستان جيبوتي زرب كم زكايد تغيسوم إسبانيا أب كيه بحر نزين كساقس نقداوي المراقب أب محلاو زدهبي أكل سراوي حبرت أوروبا زغونا أهادو حيل أير كابتش شمون تنات حيزا أب جيبوتي أوافيرات ركب حيل أير إسبانيا كابتنا جيبوتي معسكر استراغ قنفرتي بموفر أب سليان تتان أفدق قيح بحرين هنداو كانوا سن كمزين التفيزين قالوا إثيوبيا نو حزينة الكتقدبو مجمرة نبقى تزوج زماي كم زقود لبريزانت جبت الفتح السيسي قاليتو البريزانت نزز قالتي بحموس عسران كتن سنة أبو غاندا ختما إنتبه أبستقايده وعلى نايتن وحيزن أبناء الزبسة سهجراتيو أبتو بقصو بريزانت أوغندا يوري مسوفني استقايده وعلى بريزانت جبت إن عبد الفتح السيسي قدما منيسر إثيوبيا هاي مرام دسارين بأكل تراحبهم بزعبه هلو كنتات نايل جمجمهم إثيوبيا نايل كتقدبو كابت الجمر جبتي أستاد عسران حدا نت بحمشتي بليون تربيعة مترو ماي كم زقود لزقلة بريزانت السيسي إتاجر كابت الأخو حفشاوي ماي أتي 96 ميتاوي كابناي زركب بمقانو زلوا سجات عمل كتو قدما منيسر إثيوبيا أتو هايلاند دسالين بوغونو لمعات إثيوبيا نمرقات بماي زمن جوات سلازد اللي مقدا بو حزينة إلا قدا سمقانو أسميرولو انتقونه أتي إثيوبيا نديقا تهدسو نربحاتات قبتي بزي هاسي مقدي تهانتو كمزلا أتغدا منيستر أرديو نتو على زود ببريزانت أوغادا يوري مسوفوني علامات أخيبا كل انتنا أبناء زوا سنة حقرات بحابار تزرب حالو مقدين نمزيتاي مقانو حبيرو أبتو على بزيكا مراحتي أوغاندان إثيوبيان جبتين وكالتي نايتين بتبقسو إنتبه زفل السم معزختم رواندا ديمقراسياويت ريبوبليك كونغو بروندي تنزانيان كينيان وانترخيبهم نيروم ناتي أبكتشن عسرتن تمسرت تبقسو اسم معنايتين ومحايزين أبناء زفسة حقرات السودان جبتين أي تتنبرعون أما برا السودان زوبا قدار رف أمو غرغور أبزتبه لناي قدم معسكرات سدتنيات إيرترا
بحمام وجعات 4 إيرتراوያን ከም ዝሞቱ ተሓቢሩ ጃዕፈር ኢብራሂም ሙሳካ ዝተባሃለ ኣብቲ ማዓስከር ኣብ ሰብኣዊ ጉዳያት ካብ ዝነጥፍ ኤርትራውያን ምስ ሬድዮ ኤሬና ፈነወ ቋንቋ ዓረብ ኣብ ዘካየዱ ቃለ መጠይቅ ድሕሪ ዝተኻየደ ሓያሎ ፃዕርታት ኣብ ወፃኢ ካብ ዝርከቡ ኤርትራውያን ዝተረኸበ ሓገዛትን መድሃኒታትን ሳላ ዝተገዝአ መስፋሕፋሕ እቲ ሕማም ተገቲኡ እኳ እንተሎ ዝያዳ ውሕስነት ንክህልዎ ግና ካልኦት እውን ሓገዞም ከበርክቱ ፀዊዑ ኮርኮራ ኣብ ዝተባሃለ ኣብ ጎና ኣብ እትርከብ ካልእ ናይ ቀደም ማዓስከር እውን ብተመሳሳሊ ሓደ ኤርትራዊ ብሰንኪቲ ውፅኣት ብምስዓብ ዝቀትል ሕማም ዝሞት ከም ዝሞተ ክፍለጥ ተኻኢሉሎ ኣብ ሱዳን ብፍላይ ከዓ ኣብ ምብራቕ ሱዳን ሸሮኽ ምዃኑ ብዝግለጽ ውፅኣት ብምስዓብ ዝቀትል ሕማም ልዕሊ 200 ሰባት ከም ዝሞቱ ልዕሊ 15,000 ከዓ ከም ዝተጠቅዑን ፀብጻብ ሕቡራት ሃገራት የመልክት ኣብ ምብራቕ ሱዳን ዞባ ገዳርብ ዝርከባ ማዓስከራት እሙ ጉርጉርን ኮርኮራን ካብ 1970 ሒዞም ዝተሰዱ ኤርትራውያን ዝነብሩለን ናይ ቀደም ማዓስከራት ኮይነን ኣብ እሙ ጉርጉር ጥራይ 18,000 ኤርትራውያን ከም ዝነብሩ ዝግለጽ ነዞም ንዓሰርታት ዓመታት ኣብ ሱዳን ተሰዲዶም ዝነብሩ ኤርትራውያን ንምምላስ ድሕሪ ናጽነት ኣብ መንጎ መንግስታት ኤርትራን ሱዳንን ብዝተበጽሐ ስምምዕ ብመገዲ ቀይሕ መስቀል ላዕለዋይ ኮሚሽን ስደተኛታት ሕቡራት ሃገራት ተበግሶ ተወሲዱ እኳ እንተነበረ ክዕወት ኣይከኣለን ድሒሩ ኣብ ኤርትራ ብዝተፈጠረ ኩነታት ሓድሽ ተወለዶ እውን ብብዝሒ ናብ ሱዳን ናብ ስደት ከምርሕ ስለ ዝጀመረ እቶም ንዓሰርተታት ዓመታት ኣብ ዞባ ምብራቕ ሱዳን ዝጸንሑ ኤርትራውያን ስደተኛታት ናብ ኤርትራ ናይ ምምላስ ሕልሞም ብእውንኡ ከም ዝጸንመተ እዩ ዝሕበር ማእከላይ ባሕሪ ብምቁራጽ ናብ ኣውሮፓ ናይ ዝውሕዙ ኤርትራውያን ስደተኛታት ብዝሒ ኣዝዩ ከም ዝጎደለ ንጸብጻብ ሚኒስትሪ ውሽጣዊ ጉዳያት ኢጣልያ ብምጥቃስ ኣህጉራዊ ማሕበር ስደተኛታት IOM ኣፍሊጡ እቲ ኣህጉራዊ ትካል ኣብ ዘቕረቦ ጸብጻብ ካብ ጥሪ ክሳብ ጉንበት 2017 ኣብ ዝነበረ ግዜ ብማእከላይ ባሕሪ ናብ ኢጣልያ ዝሰግሩ ብዝሒ ስደተኛታት 6228 ክኸውን እንከሎ ካብዚኣቶም እቶም 2344 ጥራዮም ኤርትራውያን ብመሰረት እቲ ናይ ኢጣልያ ጸብጻብ ኣብዚ እዋን እዚ ብብዝሒ ስደተኛታት ቀዳማይ ደረጃ ሒዛ ዘላ ሃገር 9286 ናይጀርያ ክትከውን እንከላ ኤርትራ ከዓ ኣብ ታሽዓይ ደረጃ ተሰሪዓ ትርከብ ምስ ናይ ዝሓለፈ ዓመት ክነጻጸር እንከሎ ካብ ጥሪ ክሳብ ጉንበት 2016 ኣብ ዝነበረ ግዜ ብድምር 47883 ስደተኛታት ናብ ኢጣልያ ከኣትው እንከለዉ ብዝሒ ኤርትራውያን ብ6501 ድሕሪ ናይ ናይጀርያውያን ካልኣይ ደረጃ እዩ ተሰሪዑ ነይሩ ኣብዘን ዝሓለፈ 5 ኣዋርሕ ናይዚ 2017 ምስ ናይ ዝሓለፈ ዓመት ክነጻጸር እንከሎ ዋሕዚ ኤርትራውያን ስደተኛታት ብ4157 ይጎዲሉ ኣብዚ ዓመት እዚ ዝበዝሑ ስደተኛታት ዜጋታት ናይጀርያ ክኾኑ እንከለዉ ዜጋታት ባንግላዴሽ ጊኒ አይቮሪ ኮስት ጋምቢያ ሴኔጋል ማሊ ኤርትራን ሱዳንን ከዓ ንዜጋታት ናይጀርያ ስዒቦም ክሳብ 10 ተርታ ሒዞም ዘለዉ እዮም መብዛሕትኦም ዜጋታት ኢትዮጵያን ገለ ክፋል ሱዳናውያንን ናብ ኢጣልያ ድሕሪ ምእታዎም ብስም ዜጋታት ኤርትራ ስለ ዝምዝገቡ ብዝሒ ኤርትራውያን ስደተኛታት ካብዚ ብሚኒስትሪ ውሽጣዊ ጉዳይ ኢጣልያ ቀሪቡ ዘሎ ጸብጻብ ክጎድል ከም ዝኽእል ይግመት ኣብዘን ዝሓለፈ 5 ኣዋርሕ ናብ ኢጣልያ ንምስጋር ካብ ዝፈተኑ ስደተኛታት ኤርትራውያን ዝርከብዎም 1828 ሰባት ኣብ ማእከላይ ባሕሪ ጥሒሎም ሂወቶም ከም ዝሓለፉ ዝግለጽ ተዓዛቢ ሰራዊት ቀጠር ድሕሪ ምውጽኡ ንኤርትራን ጅቡቲን ዘሳሕብ ዘሎ ናይ ደው ጉዳይ ብሰላማዊ መገዲ ክፈትሕዎ ባይቶ ጸጥታ ሕቡራት ሃገራት ፀዊዑ እቲ ባይቶ ብዛዕባ እቲ ጅቡቲ ዘቕረበቶ ሰራዊት ኤርትራ ነቲ ተዓዛቢ ሰራዊት ቀጠር ዝሓደጎ ቦታታት ተቆጻጺሩ ዝብል ጥርዓን ንምዝታይ ብሶኒ 18 ሰነ ኣብ ዘካየደ ኣኼባ እዩ ክልቲአን ሃገራት ንጉዳዩ ብሰላማዊ መገዲ ክፈትሓ ዝፀውዐ ብተሓጋጋዚ ዋና ጸሓፊ ሕቡራት ሃገራት ኣብ ጉዳይ ፖለቲካ ታየ ብሩክ ዘሪሁን ተመሪሑ ብዝተኻየደ ዘተ ባይቶ ጸጥታ ኣብ ጉዳይ ኤርትራን ጅቡቲን ሕብረት ኣፍሪቃን ኣብቲ ዘሳሕብ ዘሎ ዶብ ተዓዛቢ ክልእኽ ዘቕረቦ እማም ደጊፉ ባይቶ ጸጥታ ምስ ሕብረት ኣፍሪቃ ብምትሕብባር ነቲ ጉዳይ ብሰላማዊ መገዲ ንምፍታሕ ክሰርሕ ምዃኑ ግን ተመባፂዑ ቀጠር ኣብ ዶብ ኤርትራን ጅቡቲን ተዋፊሩ ዝነበረ 450 ተዓዛቢ ሰራዊት ድሕሪ ምስሓባ ኣብ ጎቦታት ዱሜራ ምንቅስቓስ ሰራዊት ክልቲአን ሃገራት እኳ እንተነበረ መንግስቲ ጅቡቲ ግና ነቲ ቦታ ብሰራዊት ኤርትራ ከም ዝተታሕዘ እዩ ናብ ባይቶ ጸጥታ ሕቡራት ኣፍሪቃን ኣብ ዘቕረቦ ጥርዓን ከሲሱ መንግስቲ ኤርትራ ከዓ ነቲ ሓቂ ክሳብ ዝጻረይ ዝብሎ ነገር ከም ዘይብሉ ጥራይ ገሊጹ ሕብረት ኣፍሪቃ ቀዲሙ ኣብ ዘውፅኦ መግለጺ ክልቲአን ሃገራት ከሃድኣን ካብ ግጭት ክቁጠባን ምጽውዑ ይዝከር ኢጋድ እውን ምስ ናይ ሕብረት ኣፍሪቃን ባይቶን ጸጥታን ዝመሳሰሉ ወግዓዊ መግለጺ ኣብ 19 ሰነ ኣውፂኡ ዘሎ
ሕብረት ኣፍሪካ ኣብ መንጎ ኤርትራን ጅቡቲን ተፈጢሩ ዘሎ ሓድሽ ምስሕብ ከም ዝተሓሳሰቦ ገሊጹ። ኣብ ወንበር ኮሚሽን ሕብረት ኣፍሪካ ሙሳ ፋኪ መሐመድ ብዛዕባ እቲ ሓድሽ ኩነታት ኤርትራን ጅቡቲን ኣመልኪቱ ኣብ ዘውፅኦ መግለጺ ክልቲአን ሃገራት ክሃድኣን ግጭት ክገጥዓን ፀዊዑ። ሕብረት ኣፍሪካ ነዚ መግለጺ ዘውፅኦ ዘሎ ተዓዛቢ ሰራዊት ቀጠር ካብ ኤርትራን ጅቡቲን ዘሳሕብ ዝነበረ ከባቢታት ራስ ዱሜራ ከም ዝሰሓበ ድሕሪ ምሕባሩ ጅቡቲ እቲ ቦታ ብሰራዊት ኤርትራ ተታሒዙ እናበለት ኣብ ትኸሰሉ ዘላ እዋን እዩ። ጅቡቲ ብዛዕባ እዚ ዘርጊሓቶ ዘላ ክሲ ናብ ሕብረት ኣፍሪካን ኢጋድን ባይቶ ጸጥታ ሕቡራት ሃገራትን ጥርዓን ኣቕሪባ ኣላ። ኤርትራ ብወገና እቲ ሓቂ ምስ ተነፀረ ሓበሬታ ክትህብ ምዃና ካብ ምግላጽ ሓሊፉ ካልእ ዝሃበቶ ወግዓዊ መግለጺ የለን። ባይቶ ጸጥታ ሕቡራት ሃገራት ብዛዕባ እዚ ናይ ጅቡቲ ጥርዓን ብዝምልከት ንሶኒ 19 ሰነ ኣኼባ ክካየድ ምዃኑ ክግለጽ እንከሎ ኢጋድ ግና እኹል መጽናዕቲ ከየቕረበ ንኤርትራ እዩ ኮኒኑ። ኣብ ኣዲስ ኣበባ ዝመደበሩ ዋና ጸሓፊ ኮሚሽን ሕብረት ኣፍሪካ ሙሳ ፋኪ መሐመድ ብወገኑ ምስ ቀዋሚ ወኪል ጅቡቲ ኣብ ሕብረት ኣፍሪካ ብምርኻብ ናብቲ ዘሰሓሕብ ዘሎ ከባቢታት ዶብ ኤርትራን ጅቡቲን ተዓዛቢ ክልእኹ ምዃኑ ገሊጹ። ቀጠር ኣብ ዶብ ኤርትራን ጅቡቲን ተዋፊሩ ዝነበረ ኣስታት 450 ዝበዝሒ ዝነበሩ ተዓዛቢ ሰራዊት ድሕሪ ምስሓባ ኣብቲ ዶብ ሓድሽ ወተሃደራዊ ምንቅስቓስ ይርአ ከም ዘሎ ወተሃደራውያን ምንጭታት ክሕብሩ ጸኒሖም እዮም። ኣብ መንጎ ኤርትራን ጅቡቲን ደጊሙ ግጭት ንኸይጓሃር ዝሰግአ ግብጺ ነቲ ዝሰሓበ ተዓዛቢ ሰራዊት ቀጠር ብምትካእ ሰራዊታ ክትልእኽ ከም እትኽእል ንኽልቲአን ሃገራት ከም ዝሓበረተን ዲፕሎማስያውያን ምንጭታት ይጠቕሱ። ባይቶ ሰብኣዊ መሰላት ሕቡራት ሃገራት ብ14-15 ሰነ ብዛዕባ ኩነታት ሰብኣዊ መሰላት ኤርትራ ዘትዩ። ኣብቲ ንእዋናዊ ጸብጻብ ፍልይቲ ልእኽቲ ሕቡራት ሃገራት ኣብ ሰብኣዊ መሰላት ኤርትራ ሼይላ ኪታሩት ብምቕራብ ዘትኡ ዝጀመረ ዋዕላ ንመንግስቲ ኤርትራ ዝወከለ ኣካል በቲ ሓደ ንሲቪካውያን ማሕበራት ተጣበቕቲ ሰብኣዊ መሰላትን ኤርትራን ዝወከሉ ከዓ በቲ ካልእ ጸብጻባቶም ምስክርነታቶም ብምቕራብ ኣብ ኤርትራ ንዘሎ ኩነታት ሰብኣዊ መሰላት ዘትዮም። መበ35 ስዑ ባይቶ ሰብኣዊ መሰላት ሕቡራት ሃገራት ነቲ ብክልቲአን ወገን ዝቐረበ ምስክርነታትን ጭብጥታትን ምስ ጸብጻብ ፍልይቲ ልእኽቲ ኣብ ሰብኣዊ መሰላት ብምዝማድ ን23 ሰነ ሓድሽ ውሳነ ከጸድቕ ተፅቢት ኣሎ። ኣብ ቀዲሙ ዝቐረበ ጸብጻባትን ዘተን መንግስቲ ኤርትራ ብግሁዝ ሰብኣዊ መሰላት ዜጋታት ይግዝ ከም ዘሎ ምድምዳሙ ዝዝከር እዩ። ይኹን እምበር ኢሳያስ ኣፈወርቂ ዝርከቦም ሓያሎ ሰበስልጣን እቲ መንግስቲ ብገበን ኣንጻር ሰብኣውነት ክኽሰሱ ንዝብል ኣመመታት ብዙሕ ኩትዓት ብምልዓል ንተወሳኺ መጽናዕቲ ከም ዝተሰጋገረ የርስዓን እዩ። ሓድሽ ባጤራ ድሕሪ ዘተኣታተወት ዚምባብዌ ዋሕዲ ኣብ ዕዳጋ ዝንቀሳቐስ ባጤራ ብከቢድ ጸሊብ ምህላው ተምሃሮ ንዓመታዊ ክፍሊቶም ብቴሌ በጊዕ ክኸፍሉ ከም ዝኽእሉ ሚኒስትሪ ትምህርቲ እታ ሃገር ላዛሩስ ዶካራ ሓቢሩ። እዚ ዝተሓበረ ዚምባብዌ መበል 37 ዓመት ናጽነታ ኣብ ትጽምብለሉ ዘላ ኣጋጣሚ እዩ። እንተኾነ እቶም ዝያዳ ንዋሕዲ ባጤራ ተጸልዮም ዘለዉ ስድራ ቤታት ንደቆም ቴሌ በጊዕ እንተኸፊሎምሎም በቶም ዓመታዊ ክፍሊቶም ጥረ ገንዘብን ክኸፍሉ ዝኽእሉ ተምሃሮ ክባጨወሎም ስለ ዝኽእል ንመስርዕ ምምሃርን ምስትምሃርን ብኣሉታ ክጸልዎ ይኽእል እዩ ክብሉ ሓያሎ ወገናት እታ ሃገር ነቲ ብሚኒስተር ትምህርቲ ዝቐረበ ሓሳብ ተቃዊሞሞ። ብዛዕባ እቲ ብሚኒስተር ትምህርቲ ዝቐረበ ሓሳብ መብርሂ ዝሃበት ጸሓፊት ናይቲ ሚኒስትር ዶክተር ሲቪያን ኡተት ማሲንጎ ብወገና እቶም ቴሌ በጊዕ ክኸፍሉ ዝሕተቱ ተምሃሮ ደቂ ገጠር ጥራይ ምዃኖም ብምሕባር እቶም ጥረ ገንዘብ ክኸፍሉ ዘይክእሉ ደቂ ከተማ ዝኾኑ ተምሃሮ ግና ብናይ ናጻ ናይ ጉልበት ስራሕ ክኸፍሉ ከም ዝኽእሉ ኣረዲኣ። እዚ ብሚኒስትሪ ትምህርቲ ዝቐረበ ሓሳብ ዓመታዊ ክፍሊ ተምሃሮ ብማዕከናት ዜና እታ ሃገር ከም ቀልድን ዋዛን ይቐርብ ኣሎ። ብሰንኪ ዝቕባቤ ባጤራኣ ካብ 2009 ኣትሒዙ ካብ ዕዳጋ ወጻኢ ዝኾነ ዚምባብዌ ኣብ መወዳእታ ወርሓት ናይ ዝሓለፈ ዓመት ሓድሽ ባጤራ ከም ዝተኣታተወት ይዝከር። ነቲ ሓድሽ ባጤራ ካብ ተመሳሳሊ ዝቕባቤ ንምድሓኑ መንግስቲ ኣብ ዕዳጋ እኹል ገንዘብ ከይህሉ እኳ እንተገበረ ህዝቢ ንመዓልታዊ መነባብሮ ተጸጊሙ ከም ዘሎ እዩ ክሕበር ጸኒሑ። እዚ ናይ መንግስቲ ዚምባብዌ ባጤራ ናይ ምቁፅጻር መስርሕ ንቁጠባ እታ ሃገር እዩ። እቲ ባጤራ ከድሕኖ ከም ዘይክእል ተንተንቲ ቁጠባ የርድኡ። ዝኸበርኩም ሰማዕትና ሓፈሻዊ ናይ ዜና ፍኖና ኣብ ዝተዛዚሙሎ ንዝስዕቡ መደባትና ሰናይ ምክትታል። እዚ ድምጽኹም ድምጽ ሰልፍና ሃዳ ኤርትራ ትጉዕዝ ኣርፊድካ ጽላል ምድላይካ ዘይተርፍ እዮም። ህዝቢ ኤርትራ
አንጻር ባዕዳውያን ዝተቃለሰን ህይወቱ ዝኸፈለን ሃገራዊ ናጽነት ምስ ሙሉእ ሓርነት ክጭበጥ ዳኣምበር ርዝነት ጻዕሩን መስዋዕቱን ኣብ መሬታዊ ናጽነት ጥራይ ተሓጺሩ ሓርነቱ ከይተዋሕሰም መሰል ዘይብሉ ጭቁን ኮይኑ ክተርፍ ኣይኮነን ሓርነት ዘይብሉ ህዝቢ ሃገር የብሉን ታሪኽ ዘይብሉ ህዝቢ ሓበን የብሉን ጻማ ድኻሙን ፍረቃልሱን መስዋዕቱን ብግቡእ ዘይረክብ ህዝቢ ዝተጠልመ ኢሞም ነቲ ዝተጠልሞ ሓይሊ ክእርሞ ድማ ይጽዕር ንስለ ግበታ ብደይ መደይ ዝተጠልመ ጉጅለ ምስ ዝኸውን ድማ ክቃለስ ይግደድ ከም ዕጫ ህዝቢ ኤርትራ ማለት ዶ ከይኮነን ህዝብና ግዳይ ሕዋ ኣጀንዳ ህግደፋውያን ኮይኑ ደም ዝኸፈለሉ ሓርነት ተመንዚዑ ናብ ዝኸፈአ ስደትን ህልቄትን ተቃሊዑ ይርከብ እቲ ጠንቂ ጥልመትን ሓቀኛ ባህርያት ገባት ስርዓት ግደፍ ዝተሰወጦ ዝበዝሕ ህዝቢ ኤርትራ ሓባራዊ መርዳእታ ብመሓዝ ናብ ቃልሲ አንጻር ምልኪ ነቂድሎም እንተኾነ ኣብዚ እዋን እዚ ምንቃል ጥራይ ዘይኮነ ምብጻሕ እዩ ዝድለም እቲ ዝነውሐ መንገዲ እውን ብሓንቲ ስጉምቲ ዝጅመር ኣብቲ ጉዕዞ ልባውን ሓባራውን ጥምረት ምስ ዝህሉ ድማ ኣብ ምዕራፍካ ምብጻሕ ግድን ይኸውን ኣብዚ ጉዕዞ እዚ ዝርከባ ማለት ንዲሞክራሲያዊ ለውጢ ዝቃለሳ ፖለቲካውን ሓይልታት ሲቪክ ማሕበራትን ኣብ ትሕቲ ጽላል ሃገራዊ ባይቶ ንዲሞክራሲያዊ ለውጢ ኮይነን ዓቕመን ዝፈቀዶ ሃገራዊ እጃም የበርክታ ኣለዋ ክበሃል ይከኣል እዚ ድማ ነቲ ተቃወምቲ ሓይልታት ኤርትራ ፋሕ ዝበላ ነንሕድሕደን ዘይሰማምዓ ብዝብል ርድኢት ካብ ሱታፌ ዝግለል ዝነበረ ህዝቢ ናብ ቃልስን ክጽምበር ሰፊሕ ባብ እዩ ይኹን እምበር ሃገራዊ ባይቶ ከም ጽላል ጥራይ ምፍላጡ እኹል ኣይኮነን እንታይ ደኣ ብህዝቢ ዝቆመም ንህዝቢ ከገልግልን ካብ ብርሰትን ከድሕንን ዝከኣሎ ዝገብር ዘሎን ንኣተሓላልዋ ህዝቢ ኤርትራ ዘንጸባርቕ ኣገባብ ዝተጠርነፈን ጽላል ክሳብ ዝኾነም ከም ባይቶ ምልላይን ኣብ ትሕቲ ጥርናፊኡ ምህላውናን ካብ ምግላጽ ሰጊርና ኣብ ርእይታቱን ናይ ቃልሲ ዕማማቱን ተሳትፎና ክንዕዝዝ ይግባአና መንእሰይ ኤርትራ እቲ ሕመረት ናይ ሕብረተሰብ ከም ምዃኑ መጠን ኣብ ግዜ ብረታዊ ቃልሲ ይኹን ቅድሚኡ ዝነበረ ናይ ኣርባዓታት ፖለቲካዊ ምንቅስቃሳት ኣዝዩ ዕዙዝ ኣበርክቶ ዝነበሮ ንሱ እዩ ኣብቲ ድሕሪ ናጽነት ናይ ህግደፋውያን ናይ ኩናት ሽውሃት ንምዕጋብን ጎብለልነቶም ንምውሓስን ምስ ኩለን ጎረባብቲ ሃገራት ኣብ ዝተገብረ ዘይሓላፍነታዊ ኩናት ብዘይ ንሕስያ ዝሃለቀ ቀደም በስም ሃገራዊ አገልግሎት ቀጺሉ ኩታት ወፍሪ ልምዓት ሕጂ ድማ በስም ወፍሪ ዋርሳይ ከኣሎም ኣብ ናይ ባርነት ጅሆ ተቆሪኖም ከም ሰብ ተፈጥሮአዊ ጸጋታቱ ሃሲሱ ኩሉ ማሕበራዊ መዳያት ከም ዘይምልከቶም ተነፊግዎም ከም ኣቕሓም ናብ ዝደለይዎ ዘንጋላትዕዎም ዝዛረብ መጽዓኛ ተቀይሩ ከም ልጓም በቕሊ ዘገልግለሉ ኣብ ነፍሲ ወከፍ ስጉምቲ ምቁጻሩ መንቀሳቀሲ ወረቀታት ተመስሪሕሎም ኣብ ኩሉ ህይወቱ ገደብ ተበይንሉ ስድሪ እንትኹን ካብቲ ማዕቆቦም ምዝወጽ ኣብቶም ትሕቲ መሬት ትድረኮኑ ቤት ማእሰርታት ኩስኳዕ ምዃኑ ተገንዚቡ ምፍጣሩ ትርጉም ኣልቦ ኮይኑም ኣብ ጸልማት ተዋሒጡ ጩራ ፍትሒ ዘማዕዱ ዘለውን መንእሰይ እዩ ብሰንኪ ሰብኣዊ ኣታሓዛ ክደፋውያን ሃገራውነቱን ፍቅሪ ሕብረተሰቡን ስድራ ቤቱን ራሕሪሑ ናብ ስደት ዝውሕዝን ኣብ ጉዕዞ ስደት ድማ ንመብዛሕትኡ ዝኸፍአ ዓዳት ስቃይ ደላሎን ህልቂት መድረበታትን ባሕርን ዘጓንፎ ዘለውን እሱ መንእሰይ እዩ እቲ ዝገርም ኣብቲ ብጉጅለ ምንቅስቃስ ዘይፍቀለሉ ዝነበረ እዋን መንግስቲ እኳ ብጋህዲ እቲ ንሳቶም ዘይደልይዎ ክትገብር እንተ ዘይተረኺብካም ከምዚ ዓይነት ካብ ንቡር ሰብኣውነት ዝሓለፈ ሱር ዝሰደደም ብደይ መደይ ዝእለም ክፋእን ዘይሃስስ ቅርሕንቲ ዘሕደረን ጽያፋት ኣብ ልዕሊ መናእሰያት ዝፍጸም ብድዕም ዘይምንባር እዩ ሕማቅ ዕድል ኮይኑ ግን ሎሚ ክትኣምኖ ዘጸግም ብኤርትራውያን ኣብ ልዕሊ ኤርትራውያን እዚ ነውርታት እዚ ይፍጸም ኣሎም መንእሰይ ኤርትራ ማእከል ስሕበት ናይቲ ህግደፋውያን ዘካይድዎም ናይ ምልኪ መሕለኻታት ምዃኑ ዝተሰወረ ይኮነን እሞ መንእሰይ ደኣ ክሳብ መዓስዩ ግዳይ ኮይኑ ስቕታ መሪጹ ኣንፈቱ ናብ ስደት ጥራይ ዘምርሕ ህግደፋውያን ቀንዲ ዕላምኦም ዝገብርዎ እኮ መንእሰይ እንተተወዲቡ አንጻር ገበቲ ኣብ ዘካይዶ ቃልሲ ዕውት ናይ ምዃን ባህሪ ከም ዘለዎ ስለ ዝተሰቆሮም እዮም
እዚ ርድኢት እዚ ንግደፋውያን እዮም ንመንእሰይ ኤርትራ ዘለዎ ርድኢት ከ እንታይ ይመስል መናእሰያት ሎሚ ግዜ ሓሲቡ ኢልና ነማረር ግዜ ኣበሳ ይብሉን እቲ ወቕቲ ኣይነውሐ ኣይሓፀረም ከም ቀደሙ ይወግሕ ይመሲ እቲ ዝቕየር ባህርያት ሰባትን ስርዓታትን ናሃቶም ምቅያር ዝፈጠሮ ጽልዋታትን ዳኣምበር ግዜ ይኮነን ህግደፋውያን ንሓደ ኣሲሮሞ ዝነበሩ መንእሰይ ስጋኣት የብሉን ኢሎም ንጉሆ ፈቲሖሞም ድሕሪ ወርሒ ድማ ንጉሆ መጺኦም እንተኣሲሮሞም እቲ ወቕቲ ንሱ እዩ እቲ ምቅያር ድማ ናይቲ ስርዓት እዮም እቲ ክኸውን ዝነበሮ ግን እቲ መንእሰይ ካልኣይ ግዜ ከም ዝኣስርዎ ፈሊጦም ካልእ መዋጾ ከናዲ ነይርዎም መንእሰይ ኤርትራም ነዚ ኩሉ ግፍዕታት ግደፍ ግዜኹም ኢሉ ድላይኩም ግበሩ እናበለ ኣብ ዝባኑ ከጽሕዮ ጸኒሑ እዮም ይኹን እምበር ንሳቶም ኣብቲ ዝኣመንሉ ናይ ግበታ ዕላምኦም ጸኒዖም ንስርጢጥነቶም ከውሕሱ ብልቦም ብሕታዊ ዕዮ ገጾም ስለ ዘከናውኑ ዳኣምበር ፀሓይ ንዕኦም ጥራይላ ስለ ትበርቕ ኣይኮነን ኣብ መስርሕ ግፍዕን ኣረመኔነትን ንዓመታት ተሳለየ ስርዓት ግደፍ ኣብ ኩሎም ዝኸዶም ኣንፈታት ንሓንቲ ዕለት እውን ትኹን ህላዊ ኤርትራዊ መንእሰይ ኣብ ሃገሩ ኣብ ስልጡንን ምዕቡልን መድረኽ ንኽረከብን ተጠቃሚ ዓለማዊ ምዕባለታት ክኸውንን ፈቒዱ ይፈልጥን መንእሰይ ብፍልጠትን ንቕሓትን ከይህነፅ ኣዕናዊ ስርዓት ትምህርቲ ብምትእትታው ኣብ ወታደራዊ ኮሌጃት ተደሪቱ በቲ ንሳቶም ጥራይ ዝደልይዎ ናይ ትምህርቲ ሽውሃት ሓፂሩ ልኡምን ምእዘዙን ኮይኑ ርእሰ ምትእማን ተጥፍአም ኣብ ፀውዕዎ ዝመጽእ ናብ ዝተኣዘዞ ጥራይ ዝስጉም ዝተዳህለን መቀባበሊ ምልካዊ መሳርሕን ክኸውን ሓንዲሶሞ እዮም ኣብዚ እዋን እዚ ኣብ ኤርትራ ሕግን ስርዓትን ባህላውን ማሕበራትን ክብርታትን ጠፊኡ እዩ ልዕልና ናይ ኣብ ስልጣን ተኾይጦም ግዝያዊ ሕፅናቶም ዘስተማቕሩ ዘለዉ ውሑዳት ሰብ ረብሓ ነጊስሎም መናእሰያት ኤርትራም ነዚ ብግዜ ክነመኽንየሉ ድማ ከቶ ኣይግባእን እቲ ሽግር ጉለት ፖለቲካዊ ንቕሓትን ብቐንዱ ድማ ስጡምን ቀጻሊ ውሕስነት ዘለዎ ዲሞክራሲያዊ ኣረኣያትን ዝሰነቐ ሃገራዊ ናይ ሱርበተኻዊ ለውጢ ወኒ ክንፈጥር ዘይምኽኣልና እዩ ሓባእ ቁስሉስ ሓባእ ፈውሱ ከም ዝበሃል ሽግራትና ኣብ ምልላይ ዓይንና ንሓስን ተኾይናም መፍትሒታቶም ክሸፍቱና ግድን እዩ ኩሉ መንእሰይ ኣብ ዕሊ ሃገሩን ህዝቡን ዘለዎ ፍቕርን ሓልዮትን ኣብ ቦትኡ ኮይኑ ነዚ ህፁፁን ተሃዋስን መድረኽ ክግንዘቦ ግዴት እዩ ውፅኢት ናይዚ ኩሉ ኣብ ልዕሊ መናእሰያት ኤርትራ ዝተፈጸመን ገና ዝፍጸም ዘሎን ኣደረዓት ድማ እቲ ካብ ሃገራዊ ወፃኢ ዘሎ ብጉሁድ እቲ ኣብ ውሽጢ ሃገር ዘሎ ድማ ብሕቡእ ኣብ ዝግበር ዲሞክራሲያዊ ቃልሲ ይሳተፍ ኣሎም ኣብዚ ብኣብነት ዝጥቀስ ኣብ ደብረ ዘይት ዝተመስረተ ስምረት ኤርትራውያን መናእሰያት ንድሕነት ሃገር እዩ ወላ እኳም መንእሰይ ብመንፅርቲ ግዳይ ዝኾኖን ገና ኣብ ባርነታዊ መንፊት ይጥብጠብ ምህላውን ገና ኣብ ምፅምባር ናብ ቃልሲ ድኽመታት እንተሃለዎም እዚ ናይ መናእሰያት ምትእኻብ እዚ ግን ከም ተበግሶም ኣዝዩ ዝነኣደን ኣተባብዓን እዩ ኣብ ፍትሓዊ ቃልሲ ድማ ሓደ ስጉምቲ ንቕድሚት እዩ መንእሰይ ኤርትራ ከምቲ ዝድለ ኣብ ቃልሲ ንኸይሳተፍ ሓሊቑ ሒዝዎ ከም ዝፀንሐ ዝንገረሉ ምክንያት ድማ ብዝሒ ውድባትን ሕድሕዳዊ ምትፍናናቶም እዩ እዚ ስነ መጎት እዚ ንመናእሰያት ጥራይ ዘይኮነ ንህዝቢ ኤርትራ ብሓፈሻ እውን ብስሩዕ ኣብ ዲሞክራሲያዊ ቃልሲ ንኸይሳተፍ ናይ ምጥርጣር መንፈስ ክፈጥረሉ ፀኒሑ እዩ ነዚ ምስሊ እዚ ንምዕያይ ድማ ተቃወምቲ ሓይልታት በርገሳውያን ማሕበራትን ፍልልያትን ጼረን ኣብ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ተጠርኒፈን ብምቅላስ ህዝባዊ ተቐባልነት ዘለዎ ኣወዳድባ ክሕዛ ዝፅዕራ ዘለዋ ሃገራዊ ባይቶ ክበሃል እንከሎም ነቲ ብህዝቢ ዝቆመ ትካል ዳኣምበር ነቶም ገለ ብውክልና ገለ ድማ ብሓቀኛ ብቕዓት ኣብ ስልጣን ዝመፁ ሓቂፎሞ ዘለዉ ውልቀ ሰባት ኣይኮነን እዚ ባይቶ እዚ ብህዝቢ ዝቆመ ጽላል ክሳብ ዝኾነ ጠንቂ ድኻማቱ ኣለሊና ኣሉታቱ ወጊድና ኣወንታቱ ክንዕብን ከምቲ ስሙ ብሓቂ ንውፁዕ ህዝቢ ኤርትራ ብዘይ ኣለዎ ብማዕረ ክሓቆፍን ንዝፈለመ ጉዕዞ ኣብ ምዕራፍ ከብፅሖን ከም ዘለዎም ንገብር ባዕላህናም እቶም ግዳያት ግደፍ ዝኾና ዜጋታት ኢና መናእሰያት ኤርትራ እምበኣር ኣብ ዛዕባ እዚ ቀንዲ ተዋሳኢ ክኸውን ይግባእ ምክንያቱ ኣብ ቃልሲ ምስቲ ብሃገርን ሃገራውነትን
برعان علامان هزباونتن حبر سبعوي طموحاتن زسامعك أكال دا أنبر تمساسالي عدمن حاد زيغنتن سلازلكا تراي عاب استدرتن أكال سدوبات تخليلكا زمز لوطي أيهلون يوم انتلون وحس كم زيكون اتخاب لبزك على اسمان اسيون يخون سحتا يكونن عابتي عاب دبر زيت استقبرو على مناسيات نحاقراو بايتو كم تسلال نفلطوم مسعود ما كنسرحينا تبل وسان حليفان يرام إذا وسان زي أدمام اتمن اسي عاب تبخالوت ودباتن برقساوين محبراتن استوسديم عاب تحت بايتو ناي مترناف سقومتي مرعامو الترئي مستيات يام يكون انبر قالن تكبارن كلتا ነገር እዮም ሃገራዊ ባይቶም ነጸብራቅ ናይቶም ዘቆምዎ አካላት እዮም ኣብ ጉዳይ ባይቶ ተጓላብነት እንተሎም ኣብ ባይቶ ድኻም ኣሎም ልባዊ እምነትን ሓድነትን ህዝባዊ ወነን ዘሰነዮም ብትጋት ምስታፍን ኣብ ባይቶ ኣበርኩተኻ ምዕዛዝን እንተሎ ድማ ሃገራዊ ባይቶም ከምቲ ንደልዮ ክኸውን ባህርያዊ እዩ ኣብ ደገን ኣብ ውሽጥን ኣብ ሕሱም ህይወት ኮይኑ ዝቃለስ ዘሎ መንእሰይ ኤርትራ ናብቲ ሓርነትና ንምውሓስ ዝብል ሃገራዊ ራእይ ንምብጻሕ ይጓዓዝ ኣሎም እዚ ጉዕዞ እዚ ንዲሞክራሲያዊ ለውጢ ዘቃላጥፍ ዕጥቂ እኳ እንተኾነም ትጉዕዞ ኣርፊድካ ጽላል ምድላይካ ናይ ግድን ምዃኑ ግን ክዝንጋዕ ዘይብሉ ሓቂ እዩ ከምቲ እኩን ዳእቲ ቅሚጦ ምስተሰርሐ መሕፈስ ምህርቲ ዓውድ ዘድልዮም ኩሉ ውድባትን በርገሳውያን ማሕበራትን በሓፈሻ መንእሰይ ዓንዱ ሕቁቅ ቃልሲ ከም ምዃኑ መጠን ድማ ብፍላይ ንሃገራዊ ባይቶ ከም ዓውዲ ርኢናም ዘለና ሃገራዊ ምህርቲ ሒዝናም ኣብ ከርሱ ክንስስን ርሒብን ኣሳታፍን ናይ ቃልሲ መዋጽኦና እዩ ክፍሊ ዜና ሰልፊ ናህዳ ኤርትራ እዚ ድምጽኹም ድምጽ ሰልፊ ናህዳ ኤርትራ ግዴታው ምጽንባር ብሔራት አይንቀበልም ቀድሞ ሁሉ ህዝብን ሀገርን ንምልሓን ንቃለስ እዚ ድምጽኹም ድምጽ ሰልፊ ናህዳ ኤርትራ ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና ደሓንቅን እዩ